ሰላም ኣብ ሙሉእ ዓለም ትርከቡ ኤርትራውያን። ሽመይ ተስፋማርያም መሓሪ ይበሃል። ኣብ ከተማ ለንደን ዓባይ ብሪጣንያ ይቕመጥ። ቅዋምና ሰረት ፍትሕን ህላዌናን እዩ፣ ከነተግብሮ ድማ ኢና። ቅዋም ኤርትራ ብዛዕባ ኣቦ መንበር ሃገራዊ ባይቶ ኣመራርጽኡ፣ መዝነቱ፣ ኣተኻኽብኡ ከምዚ ይብል። ዓንቀጽ 34፣ ኣቦ መንበር ሃገራዊ ባይቶ። ፍቕዲ 1፣ ሃገራዊ ባይቶ ኣብ ቀዳማይ ኣኼብኡ ብፍጹም ብዝሒ ድምጺ ካብ ኣባላቱ ኣቦ መንበሩ ን5 ዓመት ይመርጽ። ፍቕዲ 2፣ ኣቦ መንበር ሃገራዊ ባይቶ ኣኼባታት ሃገራዊ ባይቶ ይጽውዕን ይመርሕን። ኣብ መንጎ ኣኼባታት ከኣ ናይ ቀዋምን ግዝያውን ኮሚቴታትን ቤት ጽሕፈትን ባይቶ ስራሓት የወሃህድን ይመርሕን። ፍቕዲ 3፣ ብፍጹም ብዝሒ ድምጺ ኣባላት ሃገራዊ ባይቶ ኣቦ መንበር ሃገራዊ ባይቶ ክትካእ ይኽእል። ኣብ ሃገርና ኤርትራ ዘይቅዋማዊ ስርዓት ስለ ዘየድልየና፣ እዚ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግባኣና።